ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 9 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግሴ። ብቐንዲ ነጥብታቱ ንፍልም። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ኣቦ መንበር ሉዓላዊ ባይቶ ሱዳን ኣብጺሑ። ኣብ ምምሕዳር ከባቢ ዳዕሮ ቃውሎስ ኮም ዝሰረቱ መደባት ጽሬት ብዓወት ተዛዚሙ። ኣብ ንኡስ ዞባ ማይ ምነ 20 ጽጉማት ስድራ ቤታት ብጥሪት ተጣይሶም። ተቓወምቲ ወገናት ሊብያ ናብ ወደብ ሚስራታ ተምርሕ ንዝነበረት መደብ ቱርኪ ከም ዝዓገቱ ተገሊጹ። ኣሜሪካ ኣብ ሰደድ ፍርያት ከሰል ሰሜን ኮርያ ብሕቡእ ክነጥፋ ከም ዝጸንሓ ንዝወቐሰተን ኩባንያታት ኣጊዳ። ኣብ ካሊፎርኒያ ኣብ ልዕሊ ትካል ጸጥታ መጥቃዕቲ ሳይበር ከም ተኻየደ ተሓቢሩ። ከም ኣካል ናይቲ ኣብ መንጎ ኤርትራን ሱዳንን ዝካየድ ስሩዕ ብዙሐ መዳያዊ ምምኽኻር ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 8 ታሕሳስ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ኣቦ መንበር ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። መልእኽቲ ፕሬዚደንት ኢሳያስን ዝተኻየደ ዘተን ኣብ ህሉው ምዕባለታት ኢትዮጵያን ጽልዋኡ ኣብ ዞባዊ ሰላምን ምርግጋእን ዘተኮረ እዩ። ክልቲኦም ወገናት ኣብ መወዳእታ ምትሕግጋዝ ኤርትራን ሱዳንን ንምድንፋዕን ዞባዊ ሽርክነት ንምምዕባልን ክሰርሑ ተሰማሚዖም። ኣብ ምምሕዳር ከባቢ ዳዕሮ ቃውሎስ ኮም ዝሰረቱ መደባት ጽሬት ብዓወት ተዛዚሙ። ትማሊ ንዝተኻየደ ስነ ስርዓት ምዕዳል ወረቐት ምስክር ዝተኸታተለ ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ኣሎ። ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ጋላ ነፍሒ እትርከብ ምምሕዳር ከባቢ ዳዕሮ ቃውሎስ ኮም ዝሰረቱ ከባቢያዊ ጽሬት ምሉእ ብምሉእ ብምትግባራ ካብ ጨንፈር ሚኒስትሪ ጥዕና ዞባ ማእከል ወረቐት ምስክር ተዋሂባ። ትማሊ 8 ታሕሳስ ኣብ ዝተኻየደ ወከልቲ ህዝቢ፣ ሓለፍቲ ጨናፍር ከባቢያዊ ጥዕና ዞባ ማእከልን ወኪል ቤት ጽሕፈት ማዕከን ህጻናት ሕቡራት ሃገራት ዩኒሴፍ ኣብ ኤርትራን ዝተረኽቡሉ ስነ ስርዓት፣ ኣመሓዳሪ ምምሕዳር ከባቢ ዳዕሮ ቃውሎስ ኣቶ ፍጹም ኣርኣያ፣ 220 ስድራ ቤታት ዓይኒ ምድሪ ብምስራሕ ጥዕና ከባቢአን ከም ዘረጋገጻ ብምጥቃስ፣ ህዝቢ ነቲ ዝወጸ መደባት ብምልኣት ንምትግባር ንዘርኣዮ ተገዳስነት ሞጊሱ። ካብ ሓሚምካ ሕክምና ተኸናኺንካ ጥዕና ብምባል ኣብ ግብሪ ንምውዓል ነፍሲ ወከፍ ስድራ ቤት ዓይኒ ምድሪ ብምስራሕ ተጠቃሚ ኮይንና፣ ነዚ ክውን ንምግባር ጻዕርታት ኣሓይሎም ብምሓዝ ኣብ መመረቕታ ዘብጽሕዎ ኩሎም ሓይሊ ዕማም ጽሬት ከባቢ ዓዲ ዳዕሮ ጳውሎስ ከመስግነኩም እፈቱ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ድማ፣ ኮም ዝሰረቱ ሓባራዊ መደባት ጽሬት ኣብ ኩሉ ክተኣታቶ ሚኒስትሪ ጥዕና ብዝገበሮ ሓያል ጎስጓስ፣ ኣብ ዝሓለፈ 11 ዓመታት ካብ 32 ዓድታት ዳዕሮ ቃውሎስ እትርከበን 30 ዓድታት ነቲ መደባት ምሉእ ብምሉእ ከም ዘተግበርኦ ብምግላጽ፣ ብጠቕላላ ልዕሊ 11,000 ዓይኒ ምድሪ ከም እተሰርሐ፣ እዚ ድማ 94 ሚእታዊት ከም ዝሽፍን ገሊጹ። ኮም ዝመርሖ ሓባራዊ ጽሬት ከባቢ ኣብ ንኡስ ዞባ ጋላ ነፍሒ ኣብ 2009 ጀሚሩ ክሳብ 2012 ድማ ኣብ ውሽጢ ህዝቢ ክካየድ ዝግብኦ ጎስጓስ ብምግባር ተወዲኡ። ኣብ ንኡስ ዞባና ናይ 11,452 ስድራ ቤታዊ ዓይኒ ምድሪ ተሰሪሑ እዩ። ስለዚ ድሕሪ ብዙሕ ጻዕሪ ዓይኒ ምድሪ ብምስራሕ ሎሚ ኣብ መመረቕታ በጺሓ ዘላ ዳዕሮ ጳውሎስ ሓዊስካ ዝተሰርሐ ዓይኒ ምድሪ ብደረጃ ንኡስ ዞባ 94 ሚእታዊት ተበጺሑ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባቢያዊ ጥዕና ኣቶ ኣብርሃም በላይ ብወገኑ፣ ኣብ ንኡስ ዞባታት በሪኽ፣ ጋላ ነፍሕን ሰረጀቓን 90 ዓድታትን ቁሸታትን ብድምር ልዕሊ 26,000 ዓይኒ ምድሪ ብምስራሕ ጽሬት ኣከባቢ ኣውሒሰን ምህላወን ብምሕባር፣ እተን ዝተረፋ ሰለስተ ዓድታት ኣብ ቀረባ እዋን ከም ዘተግብርኦ ኣረጋጊጹ። በዚ መሰረት ኣብዘን ሰለስተ ንኡሳን ዞባታት ልዕሊ 31,000 ስድራ ቤታት ተጠቀምቲ ዝገበረ ልዕሊ 26,000 ስድራ ቤታዊ ዓይኒ ምድሪ ተሰሪሑ ኣሎ። ንዝተጀመረ ስራሕ ምስ ግዜ ዓይነታዊ ለውጢ ብምምጻእ ብድልዳለን ምቹእነትን ዝሓሸ ኣማራጺ እናተባላሓትካ ደረጅኡ ዝሓለወ ንረቋሒታት ዘላቒ ምዕባለ ኣብ ግምት ዘእተወ ናይ ሳኒቴሽን ኣገልግሎት ክህሉ ምግባር ካብቲ ሒዝናዮ ዘለና ቀጻሊ መደባት እዩ። ነበርቲ ዳዕሮ ጳውሎስ ብወገኖም፣ ምርግጋጽ ጽሬት ኣከባቢ ካብ ዝተፈላለዩ ሕማማት ከም ዘገላግል ብግብሪ ከም ዝተማህሩ ብምጥቃስ፣ ቀጻልነቱ ንምውሓስ ከም ዝሰርሑ ቃል ኣትዮም። ነዚ ንኽንገብር ከኣ ማንም ሰብ ሓላፍነት ኣይወስደልናን። ካብ ነብሰይ ጀሚሩ ንሕና ኢና ሓላፍነት ንወስድ። ምስርሑ ጥራይ ዘይኮነስ ንምሕላው እውን ክንሕሉ ኢና፣ ክንሰርሕ ኢና። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ማይ ምነ ን20 ጽጉማት ስድራ ቤታት ብጥሪት ኣጣይሱ። እዘን ነፍሲ ወከፈን ብዋጋ 10,000 ናቕፋ ዝተጣየሳ ስድራ ቤታት ኣለይቲ ስንኩላንን ዘኽታማትን ከምኡውን ኣረጋውያን ደቂ ኣንስትዮ ምዃነን ሓላፊ እቲ ቤት ጽሕፈት ኣቶ የማነ ኣሚነ ሓቢሩ። እቲ ናይ ምጥያስ መደብ ኣካል ናይቲ ማሕበረ ቁጠባዊ ጸገማት ዜጋታት ንምምሕያሽ መንግስቲ ዘካይዶ ዘሎ ጻዕሪ ምዃኑ ዝገለጸ ኣቶ የማነ፣ ዓሚ ዝተኻየደ ተመሳሳሊ ብጥሪት ናይ ምጥያስ መደብ ዕዉት ምንባሩ ገሊጹ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሰሞሞ ንኡስ ዞባ ዓዲ ዃላ ን110 ጽጉማት ወገናት ናይ እኽሊ ሓገዝ ከም ዝገበሩ ካብቲ ንኡስ ዞባ ዝረኸብናዮ ሓበሬታ የነጽር። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ተቓወምቲ ወገናት ሊብያ ናብ ወደብ ሚስራታ ተምርሕ ንዝነበረት መርከብ ቱርኪ ከም ዝዓገቱ መንግስቲ ቱርኪ ገሊጹ። እታ መርከብ መድሃኒትን ካልእ ናውቲ ሕክምናን ጽዒና ምንባራ ዝጠቐሰ መንግስቲ ቱርኪ፣ እቲ ዝተወስደ ስጉምቲ ንረብሓታት ህዝቢ ሊብያ ብኣሉታ ዝጸሉ ምዃኑ ወቒሱ ኣሎ። ነቲ ስጉምቲ ዝኾነነ ሚኒስትሪ ጉዳያት ወጻኢ ቱርኪ፣ ሃገሩ ብተቓወምቲ ወገናት ሊብያ ንዝውሰድ ተጻባኢ ዝበሎ ንጥፈታት መልሰ ግብሪ ክትህበሉ ምዃና ሎሚ 9 ታሕሳስ ኣብ ዘውጽኦ መግለጺ ኣጠንቂቑ። ወተሃደራውን ጸጥታውን ቅልውላው ሊብያ ንምህዳእ ኣብ መንጎ መንግስትን ተቓወምቱን ዝተበጽሐ ስምምዕ ምቁራጽ ተኹሲ ዛጊት ተኸቢሩ ከም ዘሎ ዝፍለጥ እዩ። እቲ ስምምዕ ኣቐዲሙ ካብ ዝተበጽሐ ዲፕሎማስያዊ ምዕባለታት ዝሓሸ ውጽኢት ክርከቦ ከም ዝኽእል እዩ ዝእመት። ብሰንኪ ግዳማዊ ወተሃደራዊ ምትእትታው ዝሰዓበ ቅልውላው እታ ሃገር ንምዕራፍ ዝተኻየደ ዲፕሎማስያዊ ጻዕርታት ዝጥቀስ ውጽኢት ኣይተረኽቦን። ኣሜሪካ ኣብ ሰደድ ፍርያት ከሰል ሰሜን ኮርያ ብሕቡእ ክነጥፋ ከም ዝጸንሓ ንዝወቐሰተን ሽዱሽተ ኩባንያታት ዝተፈላለያ ሃገራት ኣጊዳ። እተን ትካላት ንዋይ ናይ ምድስጋል ስጉምቲ ክውሰደለን እንከሎ፣ ምስ ኩባንያታት ኣሜሪካ ዝኾነ ንግዳዊ ንጥፈታት ከየካይዳ እውን ተኸልኪለን ከም ዘለዋ ቤት ጽሕፈት ግምጃ ኣሜሪካ ኣፍሊጡ። ኣሜሪካ ካብ 2017 ኣብ ልዕሊ ሰደድ ከሰል ሰሜን ኮርያ እገዳ ኣጽዲቓ ከም ዘላ ጸብጻባት ይጠቕሱ። እዚ ተወሲዱ ዘሎ ሓድሽ እገዳ፣ ቅልውላው ሓውሲ ደሴት ኮርያ ንምህዳእ ኣብ መንጎ ኣሜሪካን ሰሜን ኮርያን ክካየድ ንዝኽእል ሓድሽ ዲፕሎማስያዊ ርክባት ብኣሉታ ከይጸልዎ ስግኣት ኣሎ። ኣሜሪካን ሰሜን ኮርያን ኣብ 2018 ዲፕሎማስያዊ ዘተ ከካይዳ እኳ እንተጀመራ፣ ከምቲ ዝድለ ከም ዘይሰጎመ ግና ጸብጻባት ይጠቕሱ። ኣብ ክፍለ ሃገር ካሊፎርኒያ ኣብ ልዕሊ ዝመደበሩ ኣንጻር መጥቃዕቲ ሳይበር ዝነጥፍ ትካል ብደረጃ ሃገር ዝተመወለ መጥቃዕቲ ሳይበር ከም ተኻየደ ሰብ መዚ ጸጥታ ኣሜሪካ ስም ከይጠቐሱ ሓቢሮም። ሩስያ ኣብዚ ሳልስቲ እዚ ኣብ ዝተፈጸመ መጥቃዕቲ ኢድ ከይሃለዋ ከም ዘይተርፍ ሰበ ስልጣን ኣሜሪካ ይወቐሱ ኣለዉ። ይኹን እምበር ብወገን ሩስያ ዝተዋህበ መግለጺ ዛጊት የለን። ኣሜሪካን ሩስያን ብመጥቃዕትታት ሳይበር ንሓድሕደን ክወቓቕሳ ምጽንሐን ጸብጻባት ይሕብሩ። ኣንጻር መጥቃዕቲ ሳይበር ከም ዝነጥፋ ዝገልጻ ሓያላን ሃገራት ረብሓታተን ንምውሓስ ክሰርሓሉ ምጽንሐን ክኢላታት ይጠቕሱ። መጥቃዕቲ ሳይበር ሓደ ካብ ዝዓበዩ ጸጥታዊ ብድሆታት ዓለምና ኮይኑ ከም ዘሎ ይፍለጥ። ኣብ ልምምድ ዝነበረት ሄሊኮፕተር ፈረንሳ ወዲቓ ብምሕምሻሻ ብውሕዱ ሓሙሽተ ሰባት ሞይቶም። እታ ሄሊኮፕተር ትማሊ 8 ታሕሳስ ኣብ ክሊ ኣየር ኣኽራን ኣልፕ ልምምድ እናካየደት እንከላ፣ ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ሰብ መዚ ፈረንሳ ሓቢሮም። ግዳያት ብህይወት ንምድሓን ዝተኻየደ ጻዕሪ ክዕወት ከም ዘይከኣለ ዝጠቐሱ እቶም ሰብ መዚ፣ ጠንቂ እቲ ሓደጋ ንምልላይ መርመራ ይካየድ ከም ዘሎ ገሊጾም ኣለዉ። እዚ ኣገልግሎት ቴሌቪዥን ኤርትራ እዩ። ነዚ ሰዓት እዚ ዝተዳለወ ዜናታት ይቕጽል። ብሪጣንያ ካብ ኤውሮጳዊ ሕብረት ጠቕሊላ ክትሰናበት ዝተዋህበ መሰጋገሪ ግዜ ከብቅዕ ሒደት ሳምንታት ጥራይ ተሪፍዋ ኣብ ዘለወሉ፣ ኣብ መጻኢ ብዛዕባ ዝህሉ ንግዳውን ካልእን ዝምድናታት ኣብ ስምምዕ ንምብጻሕ ዝተኻየደ ተኸታታሊ ዝርርብ ዛጊት ፍረ ከም ዘይተረኽቦ ተሓቢሩ። ፕሬዚደንት ኮሚሽን ኤውሮጳዊ ሕብረት ቮን ደር ላየንን ቀዳማይ ሚኒስተር ብሪጣንያ ቦሪስ ጆንሰንን ብ7 ታሕሳስ ኣብ ዘውጽእዎ ሓበራዊ ጋዜጣዊ መግለጺ፣ ኣብ ወሰንቲ ነጥብታት ብሰንኪ ዘሎ ፍልልይ ኣብ ስምምዕ ንምብጻሕ ዘኽእል ባይታ ገና ከም ዘይተጣጥሐ ገሊጾም። እንተኾነ ግን ክልቲኦም ሰብ መዚ ዘሎ ፍልልይ ንምጽባብ ኣብ ስምምዕ ንምብጻሕ ዘኽእል ተወሳኺ ርክብ ኣብ ዝመጽእ መዓልታት ከካይዱ ምዃኖም ኣፍሊጦም ኣለዉ። ክሳብ ሎሚ 9 ታሕሳስ ኣብ ስምምዕ ንምብጻሕ ናይ ግዜ ገደብ ገይሮም ዘለዉ መራሕቲ ኣባል ሃገራት ኤውሮጳዊ ሕብረት፣ ጽባሕን ድሕሪ ጽባሕን ዘካይድዎ ኣኼባ፣ ብሪጣንያ ብዘይ ስምምዕ ምስ እትወጽእ ንዝህሉ ኣሉታዊ ጽልዋ ንምውጋድ ኣብ ዘኽእል ትልሚ ክዝትዩ ከም ተሰማምዑ ተሓቢሩ። ሚኒስተር ፋይናንስ ብሪጣንያ ብ7 ታሕሳስ ንባይቶ ሃገሩ ኣብ ዝሃቦ መግለጺ፣ ብሪጣንያ ብዘይ ስምምዕ ኣባልነታ ካብ ኤውሮጳዊ ሕብረት ክትስሕብ ድልውቲ ከም ዘላ ኣፍሊጡ እዩ። በዚ ድማ ምፍልላይ ብሪጣንያን ኤውሮጳዊ ሕብረትን ብዘይ ስምምዕ ክዛዘም ዘሎ ተኽእሎ ዓዚዙ ይርከብ። ኣብ መንጎ ብሪጣንያን ኣባል ሃገራት ኤውሮጳዊ ሕብረትን ዓመታዊ ናይ ልዕሊ 1 ትሪልዮን ዶላር ንግዳዊ ልውውጥ ከም ዝካየድ ዝጠቐሱ ጸብጻባት፣ ኣብ ስምምዕ ዘይምብጻሕ ንኹሎም ወገናት ብኣሉታ ዝጸሉ ከም ዝኸውን እዮም ዝእምቱ ዘለዉ። ኣሜሪካ ብጉዳይ ሆንግ ኮንግ ኣብ ልዕሊ 14 ሰብ መዚ ቻይና ሓድሽ እገዳ ወሲና። እዚ ሓድሽ እገዳ እቶም ሰብ መዚ ናብ ኣሜሪካ ከይገሹ ዝኽልክልን ሕሳባቶም ዘደስክልን ምዃኑ ቤት ጽሕፈት ግምጃ ኣሜሪካ ትማሊ 8 ታሕሳስ ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ቻይና ኣብ ሉዓላውነታን ጸጥታን ረብሓታታን ዝግበር ምትእትታው ዕሽሽ ኢላ ከም ዘይትሓልፎ ብምንጻር፣ ነዚ ብኣሜሪካ ዝተወስደ ስጉምቲ ተሪር መልሰ ግብሪ ከም ትህበሉ ኣፍሊጣ። እዚ ከምዚ ኢሉ እንከሎ፣ ኣሜሪካ ንደሴት ታይዋን ተወሳኺ ኣጽዋር ክሸጠላ ንዘውጽኣቶ ሓድሽ ውጥን፣ ቻይና ኣድላይን ተመጣጣንን መልሰ ግብሪ ከም ትህበሉ ኣጠንቂቓ። ኣሜሪካ ምስ ኣካላ ዝኾነት ደሴት ታይዋን እትምስርቶ ዝምድናታት ይኹን እትገብሮ ውዕል መሸጣ ኣጽዋር፣ ቅሉዕ ምትእትታው ኣብ ሉዓላውነታ ምዃኑ እትገልጽ ቻይና፣ ተሪር መልሰ ግብሪ ከም ትህበሉ እያ ከተጠንቅቕ ጸኒሓ። መንግስቲ ቻይና ሉዓላውነት፣ ጸጥታን ረብሓታትን ሃገሩ ንምርግጋጽ ወተሃደራዊ ሓይሊ ንምጥቃም ድሕር ከም ዘይብል እዩ ብተደጋጋሚ ከጠንቅቕ ጸኒሑ። መንግስቲ ፓኪስታን ኣብ ልዕሊ ሓምላይ ሽፋን ወሪዱ ዘሎ ዕንወት ንምሕዋይን ዕቃበ ኣከባቢ ንምርግጋጽን ሓድሽ ወፍሪ ምግራብን ምስፋሕ ሓምላይ ሽፋንን ኣበጊሱ። በዚ መሰረት ብ7 ታሕሳስ ኣብ ከባቢ ከተማ ኢስላማባድ ልዕሊ 1 ሚልዮን ፈልሲ ናይ ምትካል ዕዉት ንጥፈታት ከም ተሰላሰለየን ማዕከናት ዜና እታ ሃገር ኣቃሊሐን። ፓኪስታን ኣብ ኣህጉር ኤስያ እታ ዝለዓለ ብርሰት ኣግራብ ከም ዝምዝገበላ ዝገለጹ ጸብጻባት፣ በዚ እንተቐጺሉ ጫካታትን ሓምላይ ሽፋንን ናይታ ሃገር ኣብ ዝመጽእ 50 ዓመታት ነበረያ ነበረ ክኸውን ከም ዝኽእል የጠንቅቑ። እዚ ብምትሕብባር ዝተፈላለዩ ኣካላት ዕቃበ ኣከባቢ መንግስቲ ፓኪስታንን ከተማ ኢስላማባድን ዝተሰላሰለ ዕዉት ስርሓት ኣብ ዝመጽእ 3 ክሳብ 8 ኣዋርሕ ዓበይቲ ዓወታት ከጓናጽፍ ከም ዝኽእል እዮም ነቲ መደብ ዝመርሑ ዘለዉ ክኢላታት ዝሕብሩ። ኣብዚ ወፍሪ ምግራብ ውልቀ ገረብትን ወለንታውያንን ይሳተፉ ከም ዘለዉ ዝገለጹ እቶም ክኢላታት፣ ዝሰፍሐ ክፋል ሕብረተሰብ ብምስታፍ ንቕሓት ንምብራኽ እውን ጻዕርታት ይካየድ ከም ዘሎ ገሊጾም። እቲ መስርሕ ምግራብ ብሓድሽን ኣድማዒ ኮይኑ ዝተረኽበን ሜላ ይካየድ ከም ዘሎ ዝገለጹ እቶም ክኢላታት፣ ልዕሊ 1.5 ሚልዮን ዘርኢ ዝተፈላለየ መበቆላዊ ኣግራብ ኣብ ሰፊሕ ከባቢታት ኢስላማባድ ንምትካል ከም ዝበቕዑ የረድኡ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብምትሕብባር ሃገራዊ ፌደሬሽን ኩዕሶ ሰኪዔት ኤርትራ ሚኒስትሪ ዜናን ዝተወደበ ስልጠና ንጋዜጠኛታት ስፖርት ይወሃብ ኣሎ። እዚ ካብ 7 ታሕሳስ ጀሚሩ ዝካየድ ዘሎ ንሓንቲ ጓል ኣንስተይቲ ትርከቦም ብድምር 16 ጋዜጠኛታት ዝወሃብ ዘሎ ስልጠና ኣብ ቀጽሪ ሚኒስትሪ ዜና ዝወሃብ ዘሎ ኮይኑ፣ ብቐንዱ ኣብ ቴክኒካዊ፣ ታክቲካውን ስልታውን ኣገባባት እቲ ዓውዲ፣ ኣሰራርሓን ኣወዳድባን ዓለም ለኻውን ኣህጉራውያን ውድባት ኩዕሶ ሰኪዔት፣ ሕጋጋት ከምኡ ድማ ኣብ መዳይ ዳንነት ዘጠቓለለ እዩ። እዚ ስልጠና ክሳብ ጽባሕ ሓሙስ ክቕጽል እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።